ወይ መከራ አይ አብሁጉ መባቶኒ መከራስ ከምዚዩ መከራን ክብሉኻ ዘመትኩንን ክትብለ ክዝመት ከለኻ ኣነን በዓል ዕጥቂ በዓል ግንጽል ብረት ነሳን ብግርማኣ ጎቢኣታ መሬት መንም ሞቕሊቡላ ናታ እኳ ይገድድ ብዘይ ዕጥቂ ብረት ናብ ባይታ ተስግድ ኣንታ ኻብዚ ናይ ሰብ ናይ ዝግየ ድምዕ ኮኸብ ኣምሲሉባ ይዕጢቕዋ መድፍዕ ኣነን ብዝናረይ ብፍርሒ ኢልሎ ንሳነ ብየዒንታ ማሪኻ ትኽእሎ ሓውቦይ ዝምነዮ ኸሕፅረላ ዕምሪ ኣነነ ምርኺለልኩም ብዓይኒ ፍቕሪ ግዳይ ክገብሩን ናይ ዝዕውር ፍርዲ ንገበነ ገንሸል ክኸውን ወይ ኣነ ግዲ ኣነን ሽግረይ ውሕጦ ኸም ደምስኒ ንሳነ ስሕለት ኣለዋ ቐታል ዓይኒ ሓውቦይ ዝብለኒ ተኩሰላ ልበይ ዝብለኒ ሕለየላ ንሱ ዝሓልሞ ክትብል ግትት ልበይ ዝብለኒ በጃ ኣሙት ብዘይ ወዓልካሉ ዶ ትረክብ መከራ ኣይ ብኢዳ ኣይ ብእግራ እንታይ ክገብራ ካይ ኣቢሳ ምስኪን ሄዋን ኩሉ ነገራ ውዕሎ ካልእ ዘይትፈልጦ ኣበይ ኣበራ